سلام لو مدما كمتي نقبرو زلنا مدب مالتي حامشاي معراف بنا كري حامشاي معراف نابدانا بكروسوس وسد من قديت بالمصحف مالتي حامشاي معراف انتا يزبل كلن تناخا نأملاخ موفاي يزبل كلن تناخا نأملاخ موفاي كلن تناخا نأملاخ موفاي حجي تغسيل لا مجمريا خما بقست كلنا خنا نببنا السلماني أب مصحف نبي إرمياس معرف 29 فقدي 10 مالو معرف 29 فقد 10 خمزي به كم بوي بملؤ لبكم انت دليكمنس كتدوليني كترخبوني ون يخم بملؤ لبكم انت دليكمنس كتدوليني كترخبوني ون يخم يبل እግዚአብሔር ማለት ስለዚህ ሁሉ እግዚአብሔር ዝብለና ዘበለ እንገብሮ አብቃሉ ተመስረተይ ስለዚህ ኣብ ተስፋ ኣምላኽ ዝተመስረተ ማለት ስለዚህ እግዚአብሔር እንታይ ይብላሎ በቃሉ ሓደ ሰተር ኣብ ሙሉ ልቡ ደልይዎን እግዚአብሔር ክረኽቦ ክእል ምዃኑ ስለዚህ እቲ ኩለንተና ኻን ኣምላኽ ምውፋይ ዝብላ ርእስቲ ኣብዚ ዝተመስረተ እዩ ማለት እዩ ብኩለንተና ኻን ተዳኣ ኣምላኽ ዘይሂብካዮ ብኩለንተና ኻን ኣምላኽ ተዳኣ ዘይደሊኻዮ ክትረኽቦ ኣይትኽእልን ኢኻ ክትረኽቢዮ ኣይትኽእልን ኢኻ መልክዕ ኣምላኽ ከም እንደገና ክምለሰልና እንተ ደኣ ኮይኑ ንኹለንተናና ንኣምላኽ ከነወፊ ኣለና ብባህሪና ካብ ኣምላኽ ዝረሓቕና ኢና መንፈስ ቅዱስ ንኹነታትና በዚ ስዕብ ቃላት ይገልጾ ኣብ ኤፌሶን ምዕራፍ 2 ፍቅዲ 1 መልእኽቲ ጳውሎስ ናብ ሰብ ኤፌሶን ከነንብብ ኢና ምዕራፍ 2 ፍቅዲ 1 መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 2 ፍቅዲ 1 ከምዚ ይብል መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 2 ፍቅዲ 1 ንስኻትኩም ቀደም ከም ንብረት ዝዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም ብበደልኩምን ብኣበሳኹምን ሙታት ዝነበርኩም ንኣኻትኩም ህያዋን ገበረኩም ሕጂ መን እዚ ኣብዚ ሕጂ ናልባት ክግለጽ ዘለዎ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ማለት ቶም ምስ ኣምላኽ ዘይነብሩ ማለት እዩ መንፈሱ ኣብ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር መን ይጸላእ ሰይጣን ዝወደቐ መልኣኽ እዩ ሓለቓ ስልጣን ኣየር ብሎ መጽሓፍ ቅዱስ ኣብ ትሕቲኡ ኢኻ ማለት እንተ ደኣ ኣምላኽ ዘይመጺእካ ብናይ ኣብ ናይ እግዚአብሔር ሓለዋ ወይ ድማ ብናይ እግዚአብሔር መምርሒ ዘይትነብር እንተ ደኣ ኮይንካ ናይ እግዚአብሔር ነገር ንዓኻ ጋሻ ነገር እንተ ደኣ ኮይኑ በቲ ሓለቓ ስልጣን ኣየር ተባሂሉ ዘሎ ብናይ ኣንጻር መንግስቲ ኣምላኽ ዝኾነ ዝወደቐ መልኣኽ ምስኡ ኢኻ ናቱ መንፈስ እዩ ኣብ ልዕሊኻ ዝገዝኣካ ዘሎ ማለት እዩ ስለዚ መንፈስ ቅዱስ ብኸምኡ ይገልጾ ነቲ ኩነታትና እቲ ኩነታት ናይቲ ሰብ እንታይ እዩ ማለት እዩ ብበደልኩምን ብኣበሳኹምን ሙታት ዝነበርኩም ሕያዋን ገበረኩም ይብል ካልእ ድማ እንታይ እዩ ኣብ ካልኣይ ጢሞቴዎስ ምዕራፍ 2 ፍቅዲ 10 ፍቅዲ 26 ቃል ነንብብ ኢና ካልኣይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 ፍቅዲ 26 ካልኣይቲ መልእኽቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 ፍቅዲ 26 ከምዚ ይብል ምዕራፍ 2 ፍቅዲ 26 فقد أملاخ كجبرو إلو مساو صوم نساتهم كم فنترا ديابلوس عملتهم نابلو بوم يملسيهم يبل زعجين تاي ناي ديابلوس مالت اتنابرا اتي سبزيك فول تاخد أبا أملاخ مسا عمسيني يخول كله تكون تاتن تاي مالتو أبناي كاره جزات زلوا ما أبتحتنا يسيطان جزات كم من بارد
ኣብ ትሕቲ ጻድቕን ሕያዋይን ለዋህን ፈቃርን ኣምላኽ ኣብ ትሕቱ ምግዛእ ሓይሽ ክልተ ሳልሳይ ቦታ ካብ ዘይሃለወ ኣብ ኣምላኽ ካብ ዘይሃለኻ ኣብ ሰይጣን ካብ ትኸውን ናብ ኣምላኽ ምምጻእ ዶ ህይወት ዝህብን ዝጠቅምን ኣይምኾንን ከምኡ ክኸውን ይግብኦ ኣምላኽ ክፍውሰናን ሓራ ከውፃእናን ሃረሪ ዝብል መጽሓፍ ቅዱስ ብኸምኡ ዝኣመሰለ መልእኽትታት ተመልአ እዩ ንኽፍውሰና ሓራ ንኸውፃእና ሃረሪ ዝብል እዚ ማለት ንኹለንተናና ክቕይር ንባህሪና ክሕድሶ ይደሊ ማለት እዩ እዚ ቅድሚ ምዃኑ ግና ኩለንተናና ገለ ከየትረፍና ንኡ ክንህብ ኣለና ከምቲ ዘንብብናዮ ቀዲምና ኣብ መጽሓፍ ነቢይ ኤርምያስ ብምሉእ ልብኹም እንተደለይኹምንስ ክትረኽቡን ኢኹም እዩ ዝብል ስለዚ እቲ ኣርእስቲ ናይዚ ምዕራፍ ዝውን እንታይ እዩ ኩለንተናኻ ንኣምላኽ መሃብ እዩ ዝብል ሰብ ምስ ገዛእ ርእሱ ዘካይዶ ኩናት መዳርግቲ የብሉ ኩናት ሰሚዕና ኣለና ውግእ ሰሚዕና ኣለና ኣብ መንጎ መንግስትታት ግን ሰብ ምስ ገዛእ ርእሱ ምስ ገዛእ ነፍሱ ዘካይዶ ኩናት መዳርግቲ የብሉ ንገዛእ ርእስኻ ንኣምላኽ ንኽትህብ ገለ ከየትረፍካ ንርእስኻ ኣብ ትሕቲ ፍቓድ ኣምላኽ ንኽትገብር ገድሊ ምዃኑ ማንም ሰብ ዘይስሕቶ ሓቂ እዩ ነፍሲ ሰብ ንቅድስና ክትቅየር እንተደኣ ኮይኑ ግና እዚ ገድሊ እዚ ክካየድ ስለ ዘለዎ ሰብ ክውስን ኣለዎ ነቲ ዝወሰነ ድማ ኣምላኽ ከም ዝዕውቶ ኣተስፊዎ ኣሎ ቃል ኣምላኽ ብኡ ዝተመለየ ክውስን ኣለዎ ሰብ ነቲ ኣብቲ መስርሕ ዘድሊ ሓይሊ ኩሉ ጸዓት ኩሉ ክኸውን ዝገብሮ ግን ኣምላኽ እዩ እቲ ሰብ ግን ክውስን ኣለዎ ውሳኔታት ትለዘለ መንግስቲ ኣምላኽ ከምቲ ጸላእ ሰይጣን ክንርድኦ ዝደልና ኣይኮነትን እዚ ማለት እንታይ ትገብር ከም ዘለኻ ከይፈለጥካ ገዛእ ርእስኻ ኣብ ትሕቲ ሓደ ዓማጺ ምንባር ኣይኮነን ከምኡ ኣይኮነን ናይ እግዚአብሔር መንግስቲ ከምኡ ኣይኮነን ጸላእ ከምኡ ጌርና ክርድኦ እዩ ዝደልና ግን ከምኡ ኣይኮነን እንታይ ዳ ኢየሱስ ኢሉሎ ሕጂ ንኣብነት ኣብ መጽሓፍ ነቢ ኢሳያስ ምዕራፍ 1 ፍቕዲ 18 ተዳሪእና ከይተረዳእካ እንታይ ትገብር ከም ዘለኻ ከይፈለጥካ ህይወትካ ንኣምላኽ እትህበሉ ዓይነት ኩነታት ኣይኮነን ኩለንተናኻ ንኣምላኽ መሃብ ኣምላኽ ኣብ መጽሓፍ ቅዱስ ተዳሪእና ሕጂ ኢየሱስ ምስቶም ክዘራረብ ከሎ ምስቶም ሰባት ይሓቶም ሕቶ ክሓስቡ ይደልዮም ንኣብነት ሓደ እንታይ ኢልዎ ናይ መንግስቲ ኣምላኽ ክወርስ እንታይ ክገብር ኣለኒ ምስ በሎ እንታይ ተንብብ ሕጊ እንታይ ይብል እንታይ ትርዳእ እግዚአብሔር ኣምላኽካ ብኩሉ ልብኻ ብኩሉ ሓይልኻ ብኩሉ ነፍስኻ ኣፍቅሮ ንምጽኣይካ ከዓ ከም ነፍስኻ ኣፍቅር ይብል ኢልዎ ኢየሱስ ከዓ እንታይ ኢልዎ ጽቡቕ ተዛሪብካ ከይድካ ከምኡ ግበሩ እሞ ብህይወትካ ክትነብር ኢኻ ኢልዎ ዳሕራይ እቲ ጠበቃ ንኢየሱስ ሓያቱ ሕቶ ማለት እዩ ዳሕራይ እንታይ ኢልዎ ብጻይ መን ኢልዎ ሽዑ ኢየሱስ ናይ ሕያዋይ ሳምራዊ ዛንታ ተዛሪብዎ ማለት ሽዑ ካው ተበጊሱ ተዛሪብዎ ሕጂ ዝን ካብ ምንታይ መጽኢት ናይ ሕያዋይ ሳምራዊ ዛንታ ካብ ምንታይ ተበገሰ እዩ ብሕቶ እዩ ተበጊሱ እምበር ተሰብ ተሓቲቱ ሽዑ ንሽዑ ይኮነን ዝኾነ ሓበሬታ ሂብዎ ኢየሱስ ምስ እቲ ጠበቃ ሕቶ ምስ ሓተተ ኢየሱስ ምስ መለሰሉ ብዙሕ እንካን ሃባን ነይሩ ስለዚ እንታይ ንማለት ብሕፅር ዝበለ ኩለንተናና ንኣምላኽ ክንከልና ተዓሚትና ወይ ድማ ንገብሮ ነገር ከይፈለጥና ንገብሮ ነገር ኣይኮነን ሰይጣን ከምኡ ጌርና ክንርድኦ እዩ ዝደልና ግን ከምኡ ኣይኮነን ክንርዳእ ከነስተውዕል እግዚአብሔር ይደልየና እንታይ ንገብር ከም ዘለና ኣብ መጽሓፍ ነቢ ኢሳያስ ምዕራፍ 1 ፍቕዲ 18 ከምዚ ይብል መጽሓፍ ነቢ ኢሳያስ ምዕራፍ 1 ፍቕዲ 18 እዚ ኣብ ናይ እግዚአብሔር ተዛረቦ ማለት ሽዑ ምጽሞ ንሓድሕና ንማጎት ይብል እግዚአብሔር ሓጢያትኩም ከም ጆፍ እኳ እንተቀይሐ ከም በረድ ክጽዕዱ ከም ዝዋውዕ እኳ እንተቀይሐ ከም ጻዕዳ ጸምሪ ክኸውን እዩ እንታይ ዝብል ዘሎ ሽዑ ምጽሞ ንሓድሕና ንማጎት ስለዚ እንታይ ዝብል ዘሎ ምስ እግዚአብሔር ክትማጎት ትኽእል ኢኻ ጠበቃ
يماغوتو مسا بيت فرد تراخيدو طبقانا حاده سب تطابقلو ندحرالو نتغبنኛ تطابقلو نتي ክልተ ሰባት እዮም ዘራረቡ ናይ ገዛ ርሶም ከዓ ጠበቃ ኣለዎም ለዚ ኣብቲ ቤት ፍርዲ ፈራደ ከኣሉ ከም ጠበቃታት ነናሓድ ሄደም ክማጎቱ ኣለዎም እቲ ነገር መታን እቲ ሓቁ ክሳዕ ዝወፅእ ሓድ ፈራዲ ነቲ ዝርርብን እንካን ሃባን ነቲ ክትዕን ሰሚዑ ብይን ይሂብ ማለት እዩ ለዚ እግዚአብሔር ካንታ እዩ ዘሎ በተዓሚትኩም እንታይ ትገብሩ ከም ዘለኹም ዘይተረዳዕኩም ተራኹም ንማጎት ንካራኸር ይብላሉ እንታይ ማለት ንእግዚአብሔር ህይወትካ ማሃብ ኩለንተናኻ ንእግዚአብሔር ማሃብ ክበሃል ከሎ ተዓሚትካ ወይ ድማ ትገብሮ እንታይ ትገብር ከም ዘለኻ ከይፈለጥካ ትገብሮ ነገር ኣይኮነን ክትማራመር ክትሓትት ሕቶኻ ክምለስ እንደገና እውን ክትሓቶ ንእግዚአብሔር ኣይተረዳእንን ክትብሎ እግዚአብሔር ተባብዖ ነገር እዩ ፈሊጥካ ተረዲእካ ህይወትካ ኩለንተናኻ ንእግዚአብሔር ክትብ እዩ እግዚአብሔር ዝደሊ ማለት ስለዚህ ከምኡ እቲ ቀንዲ ኣተሓሳስባ ኣብ ዘሎ ኣብዚ ሓደ ነገር ዘሎ እንታይ ንገዛ ርእስና ንኣምላኽ ክንህብ ከለና ንኹልቲ ካብኡ ከም ዝፈልየና ሕለናና ዝርድኦ ክንገድፎ ኣለና ንገዛ ርእስና ንኣምላኽ ክንህብ ከለና ንኹልቲ ካብኡ ከም ዝፈልየና ሕለናና ዝርድኦ ክንገድፎ ኣለና በዚ ምክንያት እዚ ኢየሱስ ኣብ ሉቃስ ምዕራፍ 14:33 ዝዘረባ ዝተዛረበ ሉቃስ ምዕራፍ 14:33 ከነንብብ ኢና ሉቃስ ምዕራፍ 14:33 እንጂ ይብል ከምኡ ድማ ነፍስ ወከፍኩም ዘለዎ ዘበለ ሁሉ ዘይቀበፀ ወደ መዝሙረይ ክኸውን ኣይክእልን እዩ እንደገና ደግማይ ከምኡ ድማ ነፍስ ወከፍኩም ዘለዎ ዘበለ ሁሉ ዘይቀበፀ ወደ መዝሙረይ ክኸውን ኣይክእልን እዩ ይብዛሉ ሕጂ ብዙሓት ሰባት እንታይ ይብሉ እዚ ነገራት እንታይ እዩ እቲ ካብኡ ዝፈልየና ማለት እንታይ ኢና ንገድፎ ዘለና እግዚአብሔር ኢየሱስ ኩሉ ነገር ከይገደፍኩ ወደ መዝሙር ይኮን አይድኹልኩም ኮርስ ኣብዚ ብጌጋ ዝርድኡ ኣለዉ ብዙሕ ሰብ ዝጌጋ ይርድኡ እንታይ ማለት ዝሕጉሰና ዝጠቕመና ደስ ዘብለና ነገር ክንገድፍ ጽዋዕና ዘሎ ኮይኑ ይስማዓና ግን ከምኡ ማለት ኣይኮነን እንታይ ከም ጣዖት ጌርና ንናይ ኣምላኽ ቦታ ኣብ ህይወትና ክሕዞ ዝኽእል ዋላ ሓደ ኣይግባእ ኣብቲ 10 ትእዛዛት ሓደ እንታይ እዩ ዝብል ካልኦት ኣማልኽቲ ኣብ ቅድሚ ኣይሃልዉኻ እዩ ዝብል ዝኾነ ይኹን ነገር ሃብቲ ገንዘብ ንብረት ሰብ እውን ተኾነ እቲ ኣምላኽ ዝግብኦ ቦታ እንተዳ ሒዙሎ ኣብ ህይወትና ከም ጣዖት እዩ እዚ ክግደፍ ክኽእል ኣለዎ ንኣብነት ቤተሰብካ ኣዝማድካ እዮ ማንም ሰብ ኣይክሕዶን እዩ ግቡኦ ኣለካ ግን እቲ ኣምላኽ ናይ ኣምላኽ ቦታ ኣብ ህይወትካ ክሕዙ ኣይግባእን ሕጂ እንታይ እቲ ክርስቶስ ግደፎ ወይ ድማ ንክርስቶስ ክንኣምን ከለና ካብ ኣምላኽ ዝፈልየና ዘበለ ሁሉ እንታይ ምዃኑ ሕልናና ብዝርድኦ ዘበለ ሁሉ ንዕኡ ክንገድፎ እዩ ዝደለና ሕጂ ብዙሓት ሰባት ብዙሓት ሰባት ማለት እዩ ኣብዚ ሓደ ምናልባት ርድኦ ዘለና ሕጂ ንብዙሓት ንኣምላኽ ከም ዘገልግሉ ዝእመኑ ንሕጊ ኣምላኽ ብናይ ገዛ ርእሶም ፃዕሪ ክእዘዙን ቅዱሳት ክኾኑን ምድሓን ክረኽቡን ዝህቅኑ ኣለዉ እንደገና ክደግማይ ብዙሓት ንኣምላኽ ከም ዘገልግሉ ዝእመኑ ንሕጊ ኣምላኽ ብናይ ገዛ ርእሶም ፃዕሪ ክእዘዙን ቅዱሳት ክኾኑን ምድሓን ክረኽቡን ዝህቅኑ ኣለዉ እዚ ንምግባር ልቦም ብፍቅሪ ክርስቶስ ዝነቐለ ወይ ድማ ዝተበገሰ ኣይኮነን ሕጂ ከንቱ እዩ ማለት እቲ ነገር ተሳሒቱሎ እቲ ቀንዲ ተሳሒቱሎ ማለት ካብ ክርስቶስ ወፂእካ ካብ ኣምላኽ ተፈሊኻ ብናይ ገዛ ርእስኻ ምህዞ ናይ እግዚአብሔር ሕግን ምሕላው ናይ ዘላለም ህይወት ክትረክብ ክትድሕን ትገብሮ ሃቐነ ኩሉ ከንቱ እዩ ቦታ ይብሉን ማለት
تقند ነገር እንታይ ናብ እግዚአብሔር መቅራብ እያ ታናይ እግዚአብሔር መደብ ንዓ መቅባል እያ ሕጂ ብዙሕ ሰብ ኣሎ ንኣብነት ህይወትካ ኩለንተናኻ ንእግዚአብሔር መሃብሲ ከም ሓደ ዓቢ ሰኸም ጾር ኮይኑ ዝስምዖ ኣሎ ብዙሕ ሰብ ከምኡ ክኸውን ኣይግባእን ምክንያቱ እቲ ቀንዲ ነገር እንታይ እዩ ኩለንተናኻ ንእግዚአብሔር ክትህብ እግዚአብሔር ክደልየካ ከሎ ንኽትጉዳእ ወይ ድማ ንኽኸፍኣካ ኣይኮነን ተኣነባብራ ካብ እግዚአብሔር ተፈሊኻ ዝንበር ኣነባብራ ኣዕናዊ ስለ ዝኾነ መጥፍኢ ስለ ዝኾነ ሕማም ዘምጽእ ስለ ዝኾነ ሞት ዘምጽእ ስለ ዝኾነ ተኣነባብራ ንእግዚአብሔር ህይወትካ ሃብ ማለት ዝጎዳእካ ነገር ገዲፍካ ንዝጠቕመካ ነገር ምርካብ ማለት ከምኡ እዩ ዘሎ እቲ ጌጋ ርዳእ ናይ ሰይጣን ክንርድኦ ዝገብረና ጉጉይ ርዲእ እሱ እዩ ናብ እግዚአብሔር ተመጺኻ ኣይትሕጎስን ወይ ድማ እግዚአብሔር ኩለንተና ካብ ክብለካ ከሎ ዝጠቕመካ ዘበለ ኩሉ ትገድፍ ማለት ምዃኑ ገይርና ክንሓስብ ይደልየና ከምኡ ማለት ኣይኮነን እኳ ደኣ በንጻሪት ነገር ናብ እግዚአብሔር ከይመጻኻ እትነብሮ ናብራ ኣዕናዊ መወዳእቱ ናብ ሞት ዝወስድ እዚ እግዚአብሔር ግደፍዎ ዝብለና ኩሉ ዝጎዳእናን ዘይጠቕመናን ናብ ሞት ዝወስደናን ዘበለ ኩሉ ነገር ማለት ስለዚ እቲ ሰብ ምናልባት ኩለንተናኻ ንክርስቶስ መሃብ ከም ፀኸም ዓብዪ ጾር ገይሩ ዝስምዖ እንድሕር ኣሎ ክርስቶስ ንዓና ንምድሓን ዝገበሮ ጻዕሪ ናብ ሞት ቀራንዮ ክመውት ኩሉ ሕፍረት ክስከም ዝገበሮ እንታይ እዩ ንምድሓንና እዩ ንሱ ኸማን ንምድሓንና ክንድዚ ዝኣክል መስዋእቲ ክንድዚ ዝኣክል ጻዕሪ ክንድዚ ዝኣክል ቃንዛን ስቃይን ተሰከመ ንሕና ደሞ ክንድሕን ዝግባአና ናይ ዘላለም ህይወት ክንረክብ ዝግባአና ሓጢኣትና ይቕር ክበሃለልና ትድልየና ሰባት ክሳብ ክንደይ ደኣ ህይወትና ንዑ ክንህቦ ብጣዕሚ ሕጉሳት ዘይንኸውን እንከውን ይግባአና ናይ ብዙሓት ሰባት ሕቶ እንታይ እዩ ስለምንታይ ኣነ መታን ናብ እግዚአብሔር ክቐርብሲ ስለምንታይ ኣነ ርእሰይ ትሕት ከብል ዝግባአኒ ኣብ ቅድሚ ኣምላኽ ስለምንታይ ርእሰይ ትሕት ከብል ይግባአኒ ወይ ድማ ናብ ኣምላኽ ንምምጻእ እንገብሮ መስርሕ ስለምንታይ ክንከዶ ከም ዘለና ብዙሓት ሰባት ኣይርድኦም ሕቶ ይሓቱ ማለት ግን ኣብ መጽሓፍ ነቢ ኢሳያስ ምዕራፍ 53 ፍቕዲ 12 ክንብቦ ኢና መጽሓፍ ቅዱስ መቸም መብርህ እንድዝይበና ንኩሉ ትሕቶታት ሰባት ንጽዎ ከመይ ናይ ብዙሓት ሰባት ናብራውን ኣብ መጽሓፍ ቅዱስ ተጻሒፉ ኣሎ ስለዚ እቲ ናታቶም ኣነባብራ ተመሳሳሊ እዩ ከመይ ጻውዒት ሓደ ስለ ዝኾነ መጽሓፍ ነቢ ኢሳያስ ምዕራፍ 53 ፍቕዲ 12 ከምዚ ይብል እዚ ማለት ጎይታና ኢየሱስ ክርስቶስ ንዓና ንምድሓን ንኸድሕን ንዓና ንኽህበና ዝሓለፎ ህይወት ማለት ነፍሱ ንሞት ስለ ዝወፈያ ምስ በደለኛታት ከዓ ስለ ተቆጽረ ስለዚ ግዲኡ ምስ ዓበይቲ ክመቕሎየ ምርኮውን ምስ ሓያላት ክመቅል እዩ ግናኸ ሓጢኣት ብዙሓት ጾረ ምእንቲ በደለኛታት ከዓ ለመነ ነፍሱ ንሞት ስለ ዝወፈያ ዝውፍ ሰብ እንታይ እዩ ፈቃደኛ ዝኾነ ማለት ብፈቃደኛ ኢኻ ትውፊ ኣውፊ ክበሃል ከሎ ሓደ ሰብ ብፈቃዱ ሂቡ ማለት ክርስቶስ ነፍሱ ንሞት ሂብዋ ስለምንታይ ሰባት መታን ክድሕኑ ንዓና ኣነ መታን ክድሕን ንስኻ መታን ክድሕን ንስኺ መታን ክትድሕኒ ንሕና መታን ክንድሕን ናይ ዘላለም ህይወት መታን ኣብቲ ፍጹም ሰላም ኣብቲ ፍጹም ሰማይ ዘላለም መታን ክንነብር ክርስቶስ ነፍሱ ኣሕሊፉ ወፊዋ ስለዚ እቲ ንሕና ንዓንዑ እንህበሉ ህይወትና ንዓው እንህበሉ መስርሕ ቀሊል ኮይኑ ብሓጎስ ክኸውን ዝግብኦ እምበር ከም ዓብ ጾር ኮይኑ ክስምዓና ኣይግብኦን እሲ ጌጋ ትርዲት ዝረኸብናዮ ማለት እንታይ ካብ ናይ ሰይጣን ሓሳባት እዩ እሱ ጉጉይ ርዲት እንታይ ኢና ኸይና ኣብነት ግደፍዎ ከምዛ ቀዲመ ጠቐስክዎ ማለት እዩ እንታይ ኢና ንገድፎ ናብ ክርስቶስ ክንመጽእ ከለና ኩለንተናና ንኣምላኽ ክንህብ ከለና እንታይ ኢና ብሓጢኣት ዝረኸሰ ልቢ ጉጉይ ኣነባብራ ዝማሰነ ኣካላት እዩ ንእግዚአብሔር ንህቦ ስለምንታይ ንህቦ መታን ክሕድሰና ክቕይረና ሓድሽ ፍጥረት ክበና ሰብ ናይ እግዚአብሔር መልክዕ ተፈጥሮ ኣምላኽ ይመስል
كما يعلو كور نجري سبسن نأملاح يمثل نفتار يمثل زمل كعز كمل سلنا متاني هيوتنا نجزاير نوبو مالك لذي تحسر زبل انت أملاح عنا زغودانا نجر زي تقمنا نجر كن حدق أيسو عنا كل ساعة كن حدقون كن دحرق قطنا كن دربيوز دلنا نجر زغودانا زي تقمنا الحكا زتقمنا نهوت زخوننا نجر متان كهبنا تقاند نجر تقاند مغنيات إزيوس لذي نعمله بتزقبا كن ردو يقبانا مالك بزحات نابنت كنساقا عيدلنا نجزابير كنساقا عيدلنا مغنياتو تقاند انتايو اتناتنا عن نبابرا سقاي زنصالنا اتخابو تفلينا نبرو نابراسي سقاي سلازنصالنا نعو غير حد قوم ونعو غير مسي دلنا بركن الساقا عيدلنا تو أن بابرنا يسقاي زنصالنا أو يتكن نجار نربط زي كردو زكبان شو عنا أول مسأنا يتبقالات كل زي كار حجوس زي على ما حجوس سيبنا مالي جال دفاع أبزل له عجنا بالنت ولا ون بزعبا هيوت كان أملاح مهابن زي مهابن ترحبون زي كونه مجمريا سبات سلمنتاينا هيوتنا أملاح نهبو سلمنتاينا صبغ نجار نحدقو جوجي رديتي جوجي أبها هلايتي تاي صبغ نجار أملاح صبغ نجار حدا بوا يكون نزول كازول تنعها صبغ مسيل زراعك من عربات كرداك كاي خير أنت زي ترديك صبغ مسيل زراعك نجار بجيجا خاطر دوزر لخان صبغ نجار يكون جوداي خابو صايم خمي هيوت دفترة نزيافي مسيو هيوت كاز قلت أنا سيو لازم نبقو ممسانا في منشي هيوت زخانة انتايو هيوت من برمالج سلازي فتصيمون سبات نب أملاح نخمسو كي حاسبو قولو كي وصنو قولو حتو حتتات زرارينا انتاي حتتات سلم انتاي هيوتين أملاح زي زعب صوري ويدما سلم انتاي زحقوسن نجر قديفنا أملاخي استيل دون تردينا لنا جوجي أبا على مقام قلت كل حتة تعتمد لي في السبات نابلبو مستملسة سب هيوتونا أملاخ كوفي كحسب كلون تايز والحتة خايل لعلو كما يجيري يمون أملاخ هيوتي يزهب زبلي كما يجيري نح أين خلينا هيوتنا أنا أملاخ كنهب أين خلينا تقند نجر نسي أب كله مسرح وعزو حدا نجر داخل قبره تسويز دلينا أملاخ دليو اللومبر بحكي كله تمسرح أف تمسرح أف كل سجمين هاي تمسرح إجزاء يزقبره جنن تايدا حساباتنا عنكير ونا ينخلينا والثاني خنوسنا ينخلينا كمزخ جبري لنا بحكي نتيجة وسكم قبره تمام بس أنا اللون أب قبر خنو علو زي نخلينا دخماتين جن حد نجر الله إنسان تاع نخطوسن ممرأس سب نخوسن كمرت صخير إنسان نفس وقت سبزهابو هي أبيع سب كوسن خير نعمله هيوته كوسن خير كمر نعمله يكنبر كمرت صخير زخوانه سب كجبر خير إتام مرت ساعتي أنت لا تخايدا بدحريو نا إجزابير منفس نتسب يقعد أصره معرج نا إجزابير منفس نتسب بدحريو تعرف زلوا مسرح نا إجزابير منفس زكايدو جنسب زي أخو السنة لو كمتي إياس زولو أنا بيتين جنا نجزابير هنا النجلجل حادثة كوسنا لو أنا نجزابير كوسن خلينا أنا نجزابير كهوبي أنا هيوتين يسوع كهوبي كلن تنا نجزابير هيبي يلو نجزابير كوسن مريض صلحو نخرسوس نتمد حاني كقبلو وسني له تقبلوا يلو إلا كنوسن كلا كنوسن خلينا كنمرت نخلينا بدحريو تسرح نجزابير يسرحوا معنا لازم تعتقد نجا باهجي ديليت هررتا صبوق كنت هنا كن
أبزغون خبصحنا عيكل مالت ብዙሓት ሰባት ዝሕዝን መጽሓፍ ቅዱስ ታይብል ሃረር እንዳበሉ እንዳደለዩ ተኾኒ ቁጥፍዮ ስለዚህ ዋላ እኳ እንዳደለዩ ከሎ ግን ኩለንተኖም ንእግዚአብሔር ክህቡ አይወስኑን ታም ምርጫት አይመርጽዋን አብኮም ዝኣመሰለ ኩነታት ከለና ወሆም ዝኣመሰለ ኩነታት ክንነብር በሐቂ ዝሕዝን ክኾኑ ቆይ ከመይ መወዳእታና ዘይክንድሕን ንኽእል ከምታ ቀዲመ ዝበልክዎ ድል ምድላይ ጥራሕ ኣብ ዝኾነ ከብጽሐና አይክል ግን ክንውስን ኣለና ክንመርጽ ኣለና እግዚአብሔር ድማ ክኽእለና ምዃኑ ኣሚንና ማለት ለዚ ብሕጽር ዝበለ ብምንታይ ናይ ዝመልእኽቲ ኩለንተና ኻን እግዚአብሔር ምውፋይ እንታይ ነቲ እግዚአብሔር ዝሃበና ናይ ምርጫ ህያብ ንዕኡ ክንጥቀመሉ ኩለንተናና ንዕኡ ኣማሃብ ክንጥቀመሉ ኩለንተናና ንእግዚአብሔር ምስሃብና ገለኸያ ትረፍና ማለት ከምቲ ቀዲምና ጥቕስና ጥቕስ ብምሉእ ልብኹም ተደለይኹም ክትረኽቡን ኢኹም እንዲዝብል እቲ እግዚአብሔር ፈጺሞ እንተዳ ክቀይረና ኮይኑ ሓድሽ ፍጥረት ክገብረና እንተዳ ኮይኑ ኩለንተናና ንዕኡ ክንህብ ክኽእል ኣለና መታ ሓድሽ ፍጥረት ክገብረና ከምኡን ክኸውን ድማኒ ሓሳባትና ክንቀይራ ንኽእልና ህይወትና ክንቀይራ ንኽእልና ኣካያይዳና ከነመዓራራ ኣይንኽእልና ንሱ ይኽገብሮ ዝኽእል ግን ሓንቲ ነገር ኣላ ንሕና ጥራሕ ክንገብራ ንኽእል ንሳንተያ ምውሳኔ ኩለንተናና ንእግዚአብሔር ክንህቦ ክንውስን ኣለና ብድሕሪኡ ናይ እግዚአብሔር መንፈስ ኣብ ውሽጥና ይሓድር ነቲ ኩሉ እግዚአብሔር ክንገብሮ ደለና መምርሒ ክንነብር የኽእለና ክርስቶስ ኣብ ውሽጥና ይነብር ክርስቶስ ኣባና ይነብር ማለት ብድሕሪኡ ኢና ሓድሽ ህይወት ናይ እምነት ህይወት ክንነብር ንኽእል ከመይ ክርስቶስ ኣብ ውሽጥና መንፈሱ ይነብር ማለት ነዚ ኣብ ውሽጥኻ እንተዳ ክርስቶስ ኣብ ውሽጥኻ ኣሎ ኮይኑ መንፈስ ተዳ ኣብ ውሽጥኻ ኣሎ ኮይኑ ንሱ ዝነብር ዘሎ በር ንስኻ ኢኹም ካን ትነብር ዘለኻ ትብስጋ ትነብሮ ናብራ ክርስቶስ ኣብ ውሽጥኻ ኮይኑ ዝነብር እዚ ኩን ነገር ሓቂ ነገር ክርስቶስ መንፈሱ ኣብ ውሽጥኻ ይነብር ሽው ሓድሽ ህይወት ትነብር ክርስቶሳዊ ዝኾነ ናብራ ትነብር ማለት እዚ ነገር ዝንኸውን ግን እንታይ ኩለንተናኻ ንእግዚአብሔር ንኽትህብ ክትውስን ኣለካ ሰብ ክውስን ኣለዎ ዝቕፅል ነገር መታን እግዚአብሔር ክገብሮ ማለት እሞ ኣምላኽ እሙን እዩ ቃሉ ሓቂ እዩ ኣብ መጽሓፍ ቅዱስ ታይብል እቲ ንሓቂ ክሳዕ ዘለዓለም ዝሕሉ ኩሉ እቲ ንገብሮ ከም ክርስቲያናት ንገብሮ ዘበረ ኩሉ ስለ ኣእምሮና ዝመፀ መበገስ ዘይብሉ ወይ ድማ መሰረት ዘይብሉ ነገር ኣይኮነን እንታይ ዳ ኣብቲ እግዚአብሔር ኣብ ቃሉ ተዛረቦ ኣብኡ መሰረት ብምግባር ኢና ውሳኔ ንውስን ኣምላኽ ኣይሕሱን ንሓቂ ክሳዕ ዘለዓለም ዝሕሉ ቃልካ ሓቂ ኢልዎ ሰማይን ምድርን ክሓልፍ ሳዕሪ ዕምብብ ቆጽ ይረግፍ ዕምባባ ይቕምስል ቃል ኣምላኽ ግና ንዘለዓለም ይነብር እዚ ኩሉ ተዛረብና ሕጂ ኣብ ቃል ኣምላኽ ኣብ ዘይሕሱ ኣምላኽ ኣብ ቃሉ ኣብኡ ዝተመሰረተ ስለ ዝኾነ ኩለንተናና እንተዳ ንእግዚአብሔር ሂብና ንኽንህብ ወሲና ክርስቶስ ኣብ ውሽጥና መንፈስ ይሓድር እሞ ሓድሽ ህይወት ነበር ስለዚ እቲ ንገብሮ ውሳኔ ኣብ ዘይሕሱ ኣምላኽ ኣብ ቃሉ ኣብኡ ዝተመሰረተ ስለ ዝኾነ ኣይሕፍረናን እሞ ናይ ሎሚ ኣብዚ ተወዲና ኣለና ኣብ ዝቕፅል ተመሳሳለ መንገዲ ኣብ ዝቕፅል ምዕራፍ ክሳብ ንራኸብ ደሓንኩም